ናይሎሚ መጽናዕት መጽሐፍ ቅዱስና ካብ ሮሜ ምዕራፍ 7 ካብ 12 ክሳብ 25 ዘሎይ ከምዚ ይብል እምበኣርሲ እቲ ሕጊ ቅዱስ እዩ ትእዛዝውን ቅዱስን ጻድቕን ሰናይን እዩ እቲ ሰናይ ዶ ደኣ ንኣይ ሞት ዝኾነኒ ያ ኣይፋሉን ሓጢኣት ዳእዩ ሞት ዝኾነኒ እምበር ሓጢኣት በቲ ሰናይ ገይሩ ሞት ካብ ዘምጽእ ሓጢኣት ምዃኑ ምእንቲ ክግለጽ ሓጢኣት ብትእዛዝ ገይሩ ኣዝዩ ሓጢኣት ክኸውን እዩ ነቲ ዝጸልኦ ገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ እሞ እቲ ዝገብሮ ኣይፈልጦን ሕጊ መንፈሳዊ ምዃኑ ንፈልጥ ኢና ኣነ ግና ትሕቲ ሓጢኣት ተሸጥኩ ስጋዊ ነቲ ኣነ ዝደልዮ ካብ ዘይገብሮ ግና እቲ ሕጊ ሰናይ ምዃኑ እሰምር ኣለኹ ስለዚ ተኣባይ ሓዲሩ ዘሎ ሓጢኣት እምበር ኣነ ይኮንኩን ዝገብሮ ዘለኹ ፍቓድሲ ኣሎኒ ምግባር እቲ ሰናይ ግና ሲኢነዮ ኣለኹ እሞ ነቲ ዘይደልዮ እከይ እገብሮ ኣለኹ እምበር ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ ስለዚ ኣባይ ማለት ኣብ ስጋይ ሰናይ ከም ዘልቦ ፈልጥ ኣለኹ ነቲ ኣነ ዝደልዮ ካብ ዘይገብሮ ግና ድሕሪ ሕጅስ እቲ ኣባይ ሓዲሩ ዘሎ ሓጢኣት እምበር ኣነ ይኮንኩን ዝገብሮ ዘለኹ እምበኣርሲ ኣነ ሰናይ ክገብር ዝደሊ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ እዩ ግና ካብ ኣካላተይ ምስ ሕጊ መንፈሳይ ዝዋጋእ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉን ዝማርኸኒ ካልእ ሕጊ ርኢ ኣለኹ ይዋኣነ ምግዱር ሰብ ካብዚ ናይ ሞት ስጋሲ መን ኮን ከድሕነኒ እዩ ኣምላኽ ብጎይታና ኢየሱስ ክርስቶስ ስብሃት ይኹኖ እምበኣርሲ ኣነ ባዕለይ ብሓሳበይ ንሕጊ ኣምላኽ ብስጋይ ግና ንሕጊ ሓጢኣት ይግዛእ ኣለኹ ይብል እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ ዝሓለፈ ሰሙን ከምቲ ዝረኣናዮ ካብ ቁጥሪ 1 ክሳብ 11 ርኢና ነርና ሎሚ ድማ መቐጸልታ እናቱ ካብ 12 ክሳብ 25 ክንርኢና ቅድሚ ናብ ናይ ሎሚ መጽናዕትና መሕላፍና ምልስ ኢልና ካብ ቁጥሪ 9 ክሳብ 11 ዘሎ ሓሳብ ክነንብቦ መሊስና ደስ ይብለኒ እንታይ ይብል ሮሜ 7 ካብ 9 ክሳብ 11 ቀደም ብዘይ ሕጊ ኣነ ህያው ነበርኩ ኢሉ ሐዋርያ ጳውሎስ ትእዛዝ ምስ መጸ ግና ሓጢኣት ህያው ኮነ ኣነ ኸኣ ሞትኩ ሓጢኣት ምኽንያት ረኺቡ ብትእዛዝ ኣስሓተኒ ብኡ እውን ቀተለኒ እሞ እቲ ንህይወት እተዋሃበ ትእዛዝ ንኣይ ንሞት ኮይኑኒ ረኸብክዎ ይብለና ኣብዚ ሓደ ሕቶ ክንሓትት ሰናይ ኮይኑ ይስማዓኒ ሐዋርያ ጳውሎስ ኣብዚ እንታይ ክብል ደልዩ ወይ እንታይ ዓይነት መልእኽቲ ከመሓላልፈልና ስለ ዝደለዩ ቀደም ብዘይ ሕጊ ኣነ ህያው ነበርኩ ትእዛዝ ምስ መጸ ግና ሓጢኣት ህያው ኮነ ኣነ ኸኣ ሞትኩ ኢሉ ትርጉም ናይ ዝቓል እንታይ ማለት እዩ ኢልና ክንሓትት ሰናይ ኮይኑ ይስማዓኒ ሐዋርያ ጳውሎስ ኣብዚ ቀደም ብዘይ ሕጊ ኣነ ህያው ነበርኩ ዝብል ቃል ኢዮባ ብጣዕሚ ጽቡቕ ገይሩ ነዚ ሓሳብ እዚ ክገልጾ ጸኒሑ እዩ ቀደም ብዘይ ሕጊ ኣነ ህያው ነበርኩ ዝብል ቃል ብዛዕባ እቲ ቅድሚ ነቲ ሕጊ ኣምላኽ ምፍላጡ ዝነበረ ህይወቱ እዩ ዝዛረብ ዘሎ ኣብ እስራኤል ወዲ ክሳብ 13 ዓመት ዝመልኦ ጓል ድማ ጓል 12 ዓመት እትኸውን ዝበደሉን ተበደሉ ንሳቶም ተሓተቲ ይኾኑን ኣለኹም ዶ ምሳይ ኣብ ክንዶኦም ክሳብ 12 ታጓል ዝመልዓ ወዲ ድማ ክሳብ 13 ዓመቱ ዝመልእ ክሳብ ዝዕድመ ዝበጽሑ ኣብ ክንዶኦም ስድራ ቤቶም እዮም ዝሕተቱ ንሳቶም ኣይሕተቱን እዮም ናጻ እዮም ልክ እቲ ወዲ 13 ዓመት ታጓል ድማ ጓል 12 ዓመት ክኾኑ ከለዉ ግና ክልቲኦም ናይ ገዛ ርእሶም ሓላፍነት ይወስዱ ኩሉ እቲ ሕጊ ዝጠልቦ ባህሊ ስርዓት ክፍጸሙ ይግደዱ ማለት እዩ ሐዋርያ ጳውሎስ እምበኣር ቀደም ብዘይ ሕጊ ኣነ ህያው ነበርኩ ክብል ከሎ እምበኣር ብዛዕባ እቲ ንሕጊ ቅድሚ ምፍላጡ ብዛዕባ ህይወቱ
ሙሉእ ሓላፍነት ቅድሚ ሙሳዱ ብዛዕባ ዝነበሮ ህይወት ይዛረብ ዘሎ ትእዛዝ ምስ መፀ ግና ሓጢአት ህያው ኮነ ኣነኻ ሞትኩ ክብል ከሎ ድማ ብዛዕባ ትድሕሪ ምስ ሕጊ ወይ ድማ ትእዛዝ ኣምላኽ ምልላዩ ወይ ብዛዕባ ገዛእ ርእሱ ሙሉእ ሓላፍነት ድሕሪ ሙሳዱ ብዛዕባ ዘሎ ህይወት ይዛረብ ዘሎ እቲ ሕጊ ዝተሓገገ ንህይወት ተሓሲቡ ነይሩ እንተኾነ ከምቲ ኣብ ቁፅሪ 11 ነንብቦ እቲ ንህይወት ተሓሲቡ እተዋህበ ሕጊ ንሓጢአት መእተው መንገዲ ኮይኑ ተረኺቡ እቲ ሕጊ ኣብ ክንዲ ህይወት ዝህብ ፍርዲ ኣስኢቡ ኣብ ክንዲ ዝቅድስ ድማ ንሓጢአት መላዓሊ ኮይኑ that's why ሐዋርያ ጳውሎስ እንታይ ኢሉ ሓጢአት ምኽንያት ረኺቡ ብትእዛዝ ኣስሓተኒ ብኡውን ቀተለኒ እሞ እቲ ንህይወት ተዋህበ ትእዛዝ ንዓይኒ ሞት ኮይኑ ረኸብክዎ ይብለና እዚ ምስ በለይ እምበኣር ናብዚ ናይ ሎሚ መጽናዕትና ሓሊፉ ማለት እዩ እምበኣርሲ እቲ ሕጊ ቅዱስ እዩ እቲ ትእዛዝ እውን ቅዱስን ጻድቕን ሰናይን እቲ ሰናይ ዶ ደኣ ንዓይ ሞት ዝኾነኒ ያ ኣይፋሉን ሓይጣት ደኣ እዩ ሞት ዝኾነኒ እምበር ሓጢአት በተሰናይ ገይሩ ሞት ካብ ዘምጽእ ሓጢአት ምዃኑ ምእንቲ ክግለጽ ሓጢአት ብትእዛዝ ገይሩ ኣዝዩ ሓጢአት ክኸውን ይብለና ኣብዚ ሐዋርያ ጳውሎስ ቀንዲ ከመሓላልፈልና ደልዩ ዘሎ መልእኽቲ እንታይ እንድሕር ኢልና ኣብቲ ሕጊ ምንም ፀገም ከም ዘየሎ እቲ ኣብ ፀገም ሓጢአት ከም ዝኾነ እዩ ዝዛረብ ዘሎ ሐዋርያ ጳውሎስ እንታይ ኢሉ ቀደም ብዘይ ሕጊ ህያው ነበርኩ ትእዛዝ ምስ መፀ ግና ሓጢአት ህያው ኮነ ኣነኻ ሞትኩ ኢሉ ስለምንታይ ትእዛዝ ምስ መፀ ሓጢአት ህያው ኮይኑ እቲ ህያው ዝነበረ ሰብ ድማ ሞይቱ ሕጊ ቅዱሳን ሕጊ ክሳዕ ዘይጠሓስና ንጥቕምና ተዋሂቡ እቲ ሕጊ ነቲ ሕጊ ምስ ንጥሕሶ ግና ሳዕቤና ኣለዎ ንኣዳምን ሄዋንን እግዚአብሔር ሓንቲ ትእዛዝ ጥራይ ይሂብዎም ኣለኹም ዶ ምሳይ ንዝተወሰነ ግዜ ድማ ትእዛዝ ኣምላኽ ኣኽቢሮም ብነፃነት ኣብ ቅድሚ እግዚአብሔር ኣምላኾም ይነብሩ ነይሮም እቲ መስሓት መፅኡ ንሄዋን ምስ ሓበላ ትእዛዝ ኣምላኽ ምስ ተመሓላለፉ እቶም ህያዋን ዝነበሩ ሰባት ሙታት ኮይኖም ስለምንታይ ሙታት ኮይኖም እንድሕር ኢልና ስለዝበደሉ ወይ ትእዛዝ ኣምላኽ ስለዘፍረሱ እዩ ሓቀይዶ ኩሉ ሳዕ እንድሕር ኣስተቢልኩም ኩሉ ሳዕ ንሕናውን ንብሎይና ብዙሓት ውን ክብሉ ሰሚዕና ኢና ኩሉ ሳዕ ሰባት ሓደ ዝሓትዎ ሕቶ ኣሎ ንሱኻ እንታይ ዝብል እዩ ስለምንታይ እግዚአብሔር እቲ ጻድቕ ዝኾነ እግዚአብሔር እቲ ቅዱስ ዝኾነ እግዚአብሔር ኣዳምን ሄዋንን ከም ዝጋገዩ እንዳፈለጠ ነታኦም ኣብ ኤደን ገነት ኣንቢርዋ ይብሉ ከምዚ ዝብሉ ሰባት ኣጋጢሞም ኩዶም ይፈልጡ ስለምንታይ እግዚአብሔር ከም ንወድቕ እናፈለጠ ከም ንጋገይ እናፈለጠ ስለምንታይ ነቲ ኦምሲ ኣብ ማእኸል ገነት ኣሚጥዋ ዝብሉ ብዙሓት ኣሎ እዚ ዓይነት ኣተሓሳስባ ናይ ዝወደቐ ሰብ ኣተሓሳስባ እዩ ምክንያቱም እግዚአብሔር ኣምላኽ ንኣዳምን ሄዋንን ንኽወድቁ ኣይፈጠሮምን ኣሜን ዶ እግዚአብሔር ክፈጥር ከሎ ክወድቁ ከተስኦም ኢሉ ይኮነን ፈጢርዎ እግዚአብሔር ኣምላኽ ጽቡቕ ጌርኩም ስምዑኒ ንኣዳምን ሄዋንን ብነፃነት ክነብሩ እዩ ሙሉእ መሰል ዘለዎም ገይሩ ፈጢርዎ ኣሜን ኣዳምን ሄዋንን ንዳቢሎስ ኖ ክብሎ ይኽእሉ ነይሮም እንተኾነ ንሓሳብ ሰይጣን ፍቓዶም ስለዝሓቡ ፈትዮም ነቲ ናይ ዳቢሎስ ሓሳብ ክግዝኡ ስለዝፈተው ንዳቢሎስ ክሰምዕዎ ስለዝመረፁ ወዲቖም ካብ ገጽ እግዚአብሔር ድማ ተሰጊጎም ሎሚ እውን ጽቡቕ ጌርኩም ስምዑኒ ሎሚ እውን ብዙሓት ኢና ነዚ ናይ ኣዳምን ሄዋንን ውድቀት ንደግም ዘለና እግዚአብሔር ኣምላኽ ህራይ ወይ እምቢ ንኽንብል መሰል ወይ ሙሉእ ፍቓድ ሂቡና እዩ ኣሜን
እግዚአብሔር አቦ ካብ ዝሃበና ዓቢ ህያብ ሓደ እዚ ነፃ ድሌት ወይ ፍሪ ዊል ዝበሃል ንኣዳምን ሄዋንን መዓስ የሞዲቖም እንድሕር ኢልና ብምርጫኦም ነቲ እግዚአብሔር ዝበሎም ሓዲጎም ነቲ ሰይጣን ዝበሎም ምሶም እዮም ወዲቖም ኣዳምን ሄዋንን ንዘለዓለም ምስ ፈጣሪኦም ብሂወት ክነብሩ ምርጫ ነይርዎ ሓቀይ ዶ ቅዱሳን ምርጫ ነይርዎም ዶ ንዘለዓለም እቲ ዝበሎም ገይሮም እቲ ዝኣዘዞም እናፈጸሙ ክነብሩ ንዘለዓለም ይኽእሉ ነይሮም እዮም እንተኾነ ነቲ ናይ እግዚአብሔር ሓቂ ሓዲጎም ንናይቲ መስሓቲ ሓሶት ብምምራጾም ወዲቖም ሎሚ እውን ሰባት ብተመሳሳሊ መንገዲ ብምርጫኦም ናብ ጥፍኣት ይኸዱ ኣለዉ እግዚአብሔር ምስትውኣል ይሃቦም ኣሜን ሎሚ እውን እንጋገዮ ጌጋ ከይፈለጥና ይኮን ከይፈለጥና ንጋገዮ ጌጋ የለን ነዚ ከመሓላልፍ ደሌ ከይፈለጥናዮ እንጋገዮ ጌጋ የለን እግዚአብሔር ከይጠንቀቐና እግዚአብሔር ከይነገረና እግዚአብሔር ከይፍለጠና ዝተጋገናዮ ጌጋ የለን ዲያብሎስ ንሄዋን ከስሕታ ኾሎ እንታይ ኢሉ ኣስሒትዋ እንድሕር ኢልና አንጻርት እግዚአብሔር ዝበሎም ብምባል እዩ እግዚአብሔር አምላክ ከይትሞቱሲ ካብታ ኣብ ማእኸል ገናት ዘላ ኦም ኣይትብሉ ኢልዎም ነይሩ ኣቀዲሙ እግዚአብሔር ተዛሪብዎም ካብዚያ ምስትበልዑ ሞት ክትሞቱ ኢኹም ኢልዎም እቲ መስሓቲ ድማ ኣይፋልኩምን ብልዑ ካብኣ ምስትበልዑ መዓልቲ ኣዕንትኹም ክኽፈታየን ከም ኣምላኽ ክትኮኑ ጽቡቕን ክፉእን ክትፈልጡ ኢኹም ነዚ ስለ ዝፈልጥ እምበር ከቶ ኣይትሞቱን ኢኹም ኢሉ ኣስሒትዎ ኣሜን ዶ ቅዱሳን ሄዋን ኣብ ክንድቲ እግዚአብሔር ዝበላ ተኣምን እቲ መስሓቲ ዝበላ ክትኣምን ስለ ዝመረፀትያ መንፈሳዊ ሞት ሞይታ ሎሚ እውን ሰባት ኣብ ክንዲ ነቲ እግዚአብሔር ኣምላኽ ዝብሎም ዝሰምዑ ንዲያብሎስ ክሰምዑ ስለ ዝመርፁ ብምርጫኦም ናብቲ ንሰይጣንን ንጭፍሩኡን እተዳለወ ስፍራ ክኸዱ ከለዉ ንርኢ እግዚአብሔር ኣምላኽ ስለምንታይ ከምዚ ገይሩ ካብ ምባል እግዚአብሔር ኣምላኽ ስለምንታይ ከምዚ ገይሩ ኢልና ንእግዚአብሔር ብሌም ካብ ምግባር ካብ ምውቃስ ስለምንታይ ኣብ ክንዲ እቲ እግዚአብሔር ዝበለኒ ዝገብር ስለምንታይ አንጻር እቲ እግዚአብሔር ዝበለኒ ዝኸይድ ኢልና ንነፍስና ክንሓትት ሰናይ ኣነ ነዚ ቃል እናንበብኩ ነዚ ዝመሃር ነይረ እግዚአብሔር ህይወት ወይ ሞት ክንመርጽ ነቲ ምርጫ ንዓና እዩ ሓዲጉልና ዘሎ እግዚአብሔር አምላኽ ንማንም ኣይውስነሉን እዩ እግዚአብሔር አምላኽ ህይወት ክንመርጽ ነጊሩና ኣሎ ህይወት ክንመርጽ ካይደሊ ግን ነቲ ውሳኔ ንዓይን ንኣኻትኩምን ሓዲጉና ኣሎ ንሄዋን ክትወድቕ ዝገበራ ነገር እንታይ እዩ እንድሕር ኢልና እቲ ከም ኣምላኽ ናይ ምዃን ድሌት ወይ እቲ ሰይጣን ዝበላ ነገር ኣብ ህይወታ ኮይኑ ናይ ምርኣይ ባህጊ ወይ ድሌት እዩ ከም ትወድቕ ገይርዋ ሓቀይ ዶ ቅዱሳን ንሄዋን ክትወድቕ ዝገበራ ንዓይን ንኣኻትኩምን ሎሚ እውን ዘውድቐና ነገራት እንታይ እዩ እንድሕር ኢልና እቲ ትምኒት እዩ ካብቲ እግዚአብሔር ዝራእየልና ወፃኢ ካብቲ እግዚአብሔር ዝበለና ወፃኢ ክንከውን ናይ ምድላይ ነገር እዩ ዘውድቐና እቲ ከም ኣምላኽ ናይ ምዃን ድሌት ወይ ድማ እቲ ሰይጣን ክኸውን እዩ ዝበላ ነገር ኣብ ህይወታ ኮይኑ ናይ ምርኣይ ድሌት እዩ ከም ትወድቕ ገይርዋ ትምኒት ሎሚ ሰይጣን ንኸውድቐና ተመሳሳሊ ጥበብ ዝጥቀም ቅዱሳን መዓስ እዩ እቲ ንህይወት ተዋህበና ትእዛዝ ንሞት ዝኾነና እንድሕር ኢልና ነቲ ትእዛዝ ኣምላኽ ምስ እንመሓላለፎ ወይ አንጻር እቲ እግዚአብሔር ኣምላኽ ዝበለና ምስ ንኸይድ ጥራይ እቲ ሕጊ እግዚአብሔር ንኣዳምን ንሄዋንን ዝሃቦም ሕጊ ዝቐትል ሕጊ ኣይነበረን ማለት ተፍቅሩን እንድሕር ኮይንኩም ትእዛዘይ ሓልው ኢሉ ኢየሱስ ምሽ
لك خما نيرا بفتيوم يوم تنجيرومي أقدموس تنجيرومي نخي تنقفوا نخي بلعوا سلازي تي نهيوز توحب حقي نموت كوين نخبل كله زي እቲ ሕጊ ቅዱስ ካብ ኮነ እቲ ትእዛዙን ቅዱስን ጻድቕን ሰናይን ካብ ኮነ ስለምንታይ ደኣ ቀታሊና ኮይኑ እንድሕር ኢልና አንጻር እቲ ቅዱስ ዝኾነ ሕጊ ኣምላኽን ትእዛዝ ኣምላኽን ስለንገብር ወይ ስለንጓዓዝ እቲ ቅዱስ ዝኾነ ሕጊ እቲ ቅዱስን ጻድቕን ሰናይን ዝኾነ ትእዛዝ ኣምላኽ ንሞት ዝኾነና እቲ ሕጊ እንታይ ዝገብር እንድሕር ኢልና كم تبزح حلف سمون زبلنايو حتى زفلتنا سلازي مانيوم جبن زفت أمسب نتحقي أي وقسني نتحقي هو قسون مسل يبلون مهنياتهم تتأجم أبتحقي زي كونس أبتم التحلاف سلازخونه مالتي هارب أولوس بقر نزي وابزخر إنا دلي سلو أبقطري أسر تربعتن أسر تحموشتن انتايب لنا نتي زتقل اقبرو اللهم بر نتي زدلي ايكونكون زقبرو زلهم مو نتي زقبرو ايفلطون حقم منفساو مهانو نفلطينا انا غنا تحتي حاتيات التشطقو سغاوي يبلنا ابزو حواريا باولوس اغليو خريئنا دلي زلو انتاي اندهر إلنا بزعباتي اوشت دق سبا زلو قالسي بزح غيزي بز نغر زي نحناو نشغرينا كاب كمزة عينت قالسي مقاسينا حاران نخون وي بخمي حاران نخون اندحر إلنا كمتي حواري باولوس نسب غلاتيا معراف حموشت قطر 16 زبالهم بمنفس انت تملاليسنا تراهينا خابزي نغر زي حاران نوت انتايلو حواري باولوس آنس بمنفس تملالسومو تمني سغا اي كتفتصمون يخوم ابلكم الله يبلنا بمنفس ممللاس زدلي سلامنتاي اندحر إلنا متان تمني سغا خاين فتصمي اب غلاتيا 15 انتايلو سغا نت مس منفس زصارر كم زمنه نت ندليو منت خاين غبر سغان منفسن مصاررتو خم زخونه يزنغرنا انتايلو سغا نت مس منفس زصارر يزمناي نت تدليو منت خايت غبرو ازياتهم مصاررتيم يبلنا سلازي منفساوي كنكون فر منفسون كنفري اندحر دلينا ناي قدن بمنفس كنملالس هالونا بنصارو بسغا اندحر تملالسنا كن سغاويانينا نخون فريناون كومو مالتي ابرومي شوعاته قطر 14 15 انبار نزي زرينا اب قطر 16 17 دمان تابلنا نت أنس دليو خاب زي قبرو غنا اتي حق سناي مخانو سمر اللهو سلازي اتي آباي حديرو زلو حيث اتنبر آني كون زقبرو زلهو يبلنا أبزا هارب أولوس بزعباتي نت زصل او خقبر زدف او ويزا شقرو نگر انتاي مخانو يززارب زلو هارب أولوس انتايلو نت أنس دليو خاب زي قبرو غنا اتي حق سناي مخانو سمر اللهو يلو اتي حقي سناي مخانو خسمر زقبرو من اندحرينا منفس قدوس يو اذا عينت رتئي اب هيوتو زمصه هارب أولوس اب قطر 10 تايلو سلازي ت اباي حديرو زلو حيطاتنبر اني كونكون زقبرو زلو يلو ابز خرينا دلي زلو انتاي اندحريلنا حاتيات كسع كندي ندق سبات ناي مقوصصر حيلي خم زلو وي يوباب زعبازي صبوق غيرو غليصونال حيطات has a power بقى ندق سبات ناي مقوصصر حيل لو نزي زري يزلو ابزي اب قطر 18 كيدنا خنا نبب كولنا انتاي بلنا فقادسي اللوني مغبار تسناي غنا سي اني يلخو نتز دلي اوكي غبرو لهم بر نتز دلي سناي كونكون زغبر زلخو سلازي اباي مالت ابسغاي سناي كم زيلبو افلط الله يبلنا كابز قال زي انتاينا نمحار وي دما انتاينا نردا نتن دليو وي فقد املاك كنفصم وي كنغبر زخلنا حيل خمزلينا ينا كابز قال نردا اتي نزخ نغبر فقد املاك كنفصم حساب እግዚአብሔር كنغبر سي
فولي حيلي كم زدلينا يو أبزي حواري باولوس أسميرو زنقرنا زلو كاب قدري إسران حدن كسرا إسران حموشتن كيدنا هنا نبو كولنا انتايبل نتا أنا زدليو كابزي قبروغنا دحر حجس اتأباي حديرو زلو حاجة أتنبر أنا يكون كون زقبرو زلوه بأرسي أنا سناك قبر زدلي اتأكي كم زتأبكني حق خوينو رخبكو بناي وش سبسي بتحقي أملاخ باهي بلنيو جناخه أب أكلاتي مس حق منفسي زواجا أبتي أب أكلاتي زلو حقي حتى تابلون زمار خني كله حقي ري الله يوانا مقدور سب كابزناي موت سقاسي من كون كدحننيو نعملاخ بقويتانا يسوس كريستوس سبحات يخونو ان بأرسي أنا بعلي بحسابي نحق أملاخ بسقايقنا نحق حاتيات اقزاء الله يبلنا أبزا حواري باولوس كاب حلافنت كحد ميلي كونن دحر حجس اتأباي حدير زلو حاتيات ينبر أنا يكون كن زقبرو زلو خنا بلزي زارب زلو أبزي حواري باولوس حيلي حيتات كساعكندي كم زخونة إيو زريئنا زلو سنايك قبر دليت اللو بنايوش إساب دما بتحق أملاخ باهي بلويو انتخونا أبهيوتو كم تنسوز دليو زي كونس كاب دليتاتو وطعي خون كم زلوينا نرئي زلنا يوا أنا مقدور سب كابزناي موسقاس من كون كدحناني كبر زقبورو نگر انتاين دحر إلنا اتي أبهيوتو زلو أمونغو سغان منفسن زلو قالسيو وانا حواري باولوس أبزي كما حلالفو زدليو ملغتي انتايو اندحر إلنا كاب حاتيات حارا زخونه هيوت كنبر زكاال حق بمحلاو زيكونس بيسوس بمأمانيو زبليو زابيري مسكن آمين بكا صوميقو زغولو تزاريبو زغولو ناي حيتات حيلي أريئو كما حلالفلنا دلي زلو حدا ملغتي انتاين دحر إلنا كاب حاتيات حارا زخونه هيوت كنبر زكاال حق بمحلاو كم زيكونه حق بمحلاو كاب حيتات حارا زخونه هيوت كنبر كم زيكال بيسوس بمأمان جن لألي حاتيات كنبر كم زكال إيو قويت هاري باولوس كما حلالفلنا دلي زلو قويتا يسوس كريستوس بنگر كل يباركم تأقو يبزحلكم نيلوم مصنعت مصحف قدسنا أبزياء ودينا لنا زمت زلو زمون chapter 8 كنقصلينا مالتي داكو مال علمو صلينا نود